ብበዓል ድማ ዝለመንዎ ሓደ ካብቶም እሱራት ይፈትሓሎም ነበረ። ምስቶም ጋሮ ዝገበሩ ኣብቲ ጋሮ እውን ነፍሲ ዝቐተሉ ባርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከኣ እቶም ሊቃውንቲ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም? ኢሉ መለሰሎም። ኣብ መንበር ፍርዲ ተቐሚጡ ከሎ ኸኣ፣ ሰበይቱ ሎሚ ብሕልሚ ስሊኡ ብዙሕ መከራ ረኺቡኒ ኣሎ እሞ፣ ኣብ ነገር እቲ ጻድቕ እቲ ኣይትእቶ ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንባርባን ክልምኑሉ፣ የሱስ ግና ክቕተል ሕራይ ኣበልዎ። እቲ ሹም፣ ካብ ክልቲኦምሲ ንመን ክፈትሓልኩም ትደልዩ? ኢሉ መለሰሎም። ንሳቶም ንባርባን በሉ። ሽዑ ጲላጦስ ንየሱስ ወሲዱ ገረፎ። እቶም ጭፍራ ኸኣ ኣኽሊል እሾኽ ተኒጎም ኣብ ርእሱ ደፍእሉ፣ ቀይሕ ባርኖስ እውን ከደንዎ። መመጺኦም ከኣ፣ "ዎ ንጉስ ኣይሁድ ከመይ ኢኻ?" ይብልዎ፣ ገጹ እውን ይጸፍዕዎ ነበሩ።